بسم آبن والدن منفس قدوسن حدا أملاك آمين. كريستوس تنساموتان بابي هايل وسلطان عسرو لسيطان عقازو لادام سلام اميزيسم كوانا فسها وسلام زتخبركم أبوتات كاهنات كمون دياقونات زتخبركم نا እግዚአብሔር ቤተሰብ ምእመናትን አብ አውሮፓን አመላ ዓለምን ከምውን ኣብ ቅድስት ሃገረ ትግራይን እትነብሩን እትነብራን ኩልኻትኩም እግዚአብሔር አምላክ ቅዱስ ፈቃዱ ኮይኑ ድሕረ ትንሣኤ 40 መዓልቲ ተፈጺሙ እንኳዕ ንብርሃነ ዕርገቱ ብሰላምን ብጥዕናን ኣብጽሐኩም ኣብጽሕና ክብል ደሊ 2017 ዓመተ ምህረት አክሱማውያን ብርሃነ ዕርገቱ ክነብዕል እግዚአብሔር ስለዝፈቀደ ምስጋና ንዘላለም ይኹኖ አሜን። አቱም ሰብ ገሊላ ስለምንታይ ኢኹም ናብ ሰማይ አማዕዲኹም እናጠመትኩም ደው ኢልኩም ዘለኹም እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ እንከሎ ዝራኸምዎም ከምኡ ገይሩ ከዓ ክመጽዩ በልዎም። እዚ ዝጽሓፈልና ሉቃስ ወንጌላዊ ኮይኑ ኣብ ግብረ ሐዋርያት ዘሎ መልእኽቲ ክኸውን እንከሎም እቲ ዝረአዮ ሉቃስ ክጽሕፈልና እንከሎ ከዓ በልዎም ዝብል ቃል እዩ እሞ ኢየሱስ ክርስቶስ ናብ ሰማያት ክዓርግ እንከሎ ሰብ ገሊላ ገሪምዎም ደኒቕዎም ኢየሱስ ክርስቶስ እናረእይዎ ንሰማይ ክዓርግ እንከሎ ስለ ዝገረሞም እቶም ቅዱሳን መላእክቲ ከዓ አቶም ሰብ ገሊላ ኢየሱስ ክርስቶስ ክዓርግ እንከሎ ትርእዩ ኣለኹም ንሱ ክዓርግ እንከሎ ከም ዝረአኽሞ ከምኡውን ክመጽዩ ክትርእይዎ ኢኹም በልዎም ይብለና። ክቡራንን ክቡራትን እምባርከስ ናይ ኢየሱስ ክርስቶስ ዕርገት ወይ ከዓ ንሰማይ ምውፃእ ግህዱን ግልጹን ስለ ዝኾነ ኣብ ግብረ ሐዋርያት እንሪኦ ታሪክ ጥራሕ ዘይኮነስ ኣብ ሉቃስ ወንጌል ምዕራፍ 24 ካብ ፍቕዲ 45 እውን እንረኽቦ ሃይለ ቃል እዩ። እምበርከስ ጎይታናን መድሓኒናን ኢየሱስ ክርስቶስ ንሰማይ ክዓርግ እንከሎ ሰብ ገሊላን ቃዕሪሮም ወይ ከዓ ማዕድዮም እናረእይዎ ብኽብሪ ሃይለ መለኮት ክዓርግ እንከሎ ንሳቶም እቲ ምዕራጉ ከይተረድእዎ ከይተርፉም ትርጉም አልባ ከይኸውን ንሱም ከምቲ ንሰማይ ክዓርግ እንከሎ ዝርእዩ ዝረአኽምዎም ከምኡውን ክመጽእ ክትርእይዎ ኢኹም ክብሉ መላእክት አበሰርዎም ይብለና። ምስጋና ይኹኖም። እምበርከስ ክቡራንን ክቡራትን አቦታት ካህናት ከምኡውን ዲያቆናት ምእመናንን ምእመናትን ኣብ ኤውሮፓን ኣብ መላእ ዓለምን ከምኡውን ኣብ ሃገረ ቅድስቲ ትግራይ እትነብሩን እትነብራን ኩልኻትኩም እምበርከስ እዚ ቅዱስ ቃል እዚ ነቢይ ዳዊት እውን አርገ እግዚአብሔር በይባቤ እግዚአብሔር ብምስጋና ንሰማይ ዓረገ ወይ ከዓ ወፀ እናበለውን አቀዲሙ ዘሚሩልናን አስተምሂሩናን ነይሩ። እዚ ቅዱስ ትንቢት እዚ በኢየሱስ ክርስቶስ ገሃድ ክኸውን ስለ ዝነበሮ እቲ ዕድገት ወይ ከዓ ንሰማይ ምውፃእ ጎይታናን መድሓኒናን ኢየሱስ ክርስቶስ አቱም ሰብ ገሊላ ስለምንታይ ናብ ሰማይ ቃሪርኩም ወይ ከዓ ማዕዲኹም ትጥምቱ ኣለኹም እቲ ትርእይዎ ዘለኹም ኢየሱስ ንሰማይ ክዓርግ እንከሎ ትረአኽምዎ
ከምኡውን እናረእኽምዎ ክመጽእ ዝብል ናይ ክልቲኡ ዝጠመረ ብስራት ቅዱሳን መላእክት ነገርዎም ይብለና። ዝተኸበርክንን ዝተኸበርኩምን ኩልኻትኩም ኣብ መላእ ዓለም እትነብሩን እትነብራን እምበርከስ ብርሃነ ዕርገት ክበሃል እንከሎ እቲ መጀመርያ ትርጉሙ ኢየሱስ ክርስቶስ ወልደ እግዚአብሔር ወህያው ከም ምዃኑ መጠን ብባህሪኡ ማንም ዝወዳደሮ ዘይብሉ አምላኽ ወልደ አምላኽ ስለ ዝኾነ እቲ ንሰማይ ክዓርግ እንከሎ አንቃዕሪሮም ዝርእይዎ ዝነበሩ ደቂ ገሊላ ክመጽእ ከም ምዃኑን ህያው ከም ምዃኑን ክነግርዎም እንከለው እንደገና እውን ንሕና ንሰማይ ንንጠቕ ምዃንናን ምስ ኢየሱስ ክርስቶስ እውን ክንነብር ከም ዝኾንናን ሐዋርያ ቅዱስ ጳውሎስ እውን ንተሰሎንቄ ብዝለኣኾ መልእኽቲ ኣመሓላሊፉልና ንረኽቦ። ንሱ ጥራሕ እውን ኣይኮነን፣ እግዚአብሔር አቀዲሙ በነቢይ ዳዊት እውን ዝተናገሮ ቃል እግዚአብሔር ንሰማይ ብምስጋና ዓረገ እናበለውን የስተምረና። ክቡራንን ክቡራትን እምበርከስ ዕርገት ክንዝክሮ እንከለና ምንም እኳ ንሕና ንእግዚአብሔር እንምልሰሉ እንህቦ ወይ ከዓ እዚ የምጽእ እቲ ሃበኒ እንብሎ ጥራሕ ዘይኮነስ ግን ከዓ ህይወትና ኩሉ ኣብ እግዚአብሔር ዝተሰወረ ምዃኑን ክመጽእ እንከለውን ህይወትና ምስ እግዚአብሔር ክትግለጽ ከም ምዃናን ግን ከዓ ናይ ፍርድ ጊዜ ከም ዘለናን እቲ ቃል መጽሐፍቲ ከስተምህረና እንከሎ ግን ከዓ ዮሐንስ ወንጌላዊ ምዕራፍ 3 ምስ ኒቆዲሞስ ኣብ ዝዘራረበሉ ዝነበረ እቲ ካብ ሰማይ ዝወረደ ህያው ዝኾነ ወዲ አምላክ ናብ ሰማይ ዝዓረገ ማንም የለን እንዳበለውን ተዋዳዳሪ ዘይብሉ ካብ ሰማይ ዝወረደ ኣብ ድንግል ማርያም ዝሓደረ ስጋ ዝለበሰ በፈቃዱ ኣብዚ ምድሪ እዚ 33 ዓመታት ተመላሊሱ 3 ዓመት አስተምሂሩ ከምኡ ከዓ ብቶም ናይ አይሁዳውያን ቀናዕተኛታት ተሰቂሉ ተገፊዑ ብድሕሪኡ እውን ንሞት ሕሊፎም ሂቦም ድሕሪ ሳልስቲ ግን ከምቲ ናይ ነቢያት ትንቢት ንምፍጻም ኩሉ ዝተፈጸመሉ ግብሪ ተፈጺሙ ኣብ ሳልሳይ መዓልቲ ብድግ ዝበለ ህያው እግዚአብሔር ከምኡውን ድሕሪ ትንሣኤ 4 መዓልቲ ኣብዚ ምድሪ እዚ ንደቀ መዛሙርቱን ነቶም ዝተገልጸሎም እናተራእየ 40 መዓልቲ ምስ ሞልአ ግን ንሰማይ ዓረገ ይብለና። ክቡራንን ክቡራትን እምበርከስ ንሰማይ ዓረገ ክብል እንከሎ እግዚአብሔር ኣብ ምድሪ ኣለዶ? ጠቕሊሉ ሰማይ ድዩ ዝነብር ወይስ እዚ ዕርገት ዝብል ቃል ብኸመይ ኢና ንረድኦም? እንታይ ከየመላኽት ንዝብል ግን ሕጂ እውን ናፍቲ ቅዱስ ቃል ምእታው የድሊ። እግዚአብሔር አምላክ ህያው ከንሱም ናይ ዘላለም ጎይታ ከንሱም ከምቲ ሐዋርያ ቅዱስ ጳውሎስ ንዕብራውያን ከስተምህሮም ዝተናገሮም ኢየሱስ ክርስቶስ ትማልን ሎምን ጽባሕን ንሱ እዩ ዝቕየር ዝልወጥ የብሉን ከም ዝበሉ ቅድሚ ምውላዱ እውን አምላኽ ህያው ከም ዝነበረ ድሕርቲ ብፈቃዱ ካብ ድንግል ማርያም ክውለድ ዝወሰነሉ እውን ብፈቃዱ ከም ዝነኾነ ድሕሪኡ እውን እቲ ኩሉ ኩነታት ተፈጺሙ ንሰማይ ዝዓረገሉ እውን ንሱ ከም ምዃኑ እንደገና እውን ዓለም ከሰናብት ከም ዝመጽእ ከምቱ ዘስተምሃረና እውን ብናቱ ፈቃድ ከም ዝኾነ መጽሐፍ ቅዱስ የስተምረና።
ازي كله تمرتن ازي كله مجلسن نحنا دك سبات بفلاي كعا امنتي اورتودكس وي كريستيان زخنا حدا نايزل علم تسفا انكوز ودادرو زي بلوم ناي እግዚአብሔር ቃል ተረድኢና እናስተውዕልናን በኢየሱስ ክርስቶስ ዘአመናሉ ህይወት ክንለብስን ሓደን ሓንሳእን ንዘላለም ዓለም ንነብረሉ ቦታ ክንረክብን ግድ ኮነ እዚ ሓሳብ እዚ እግዚአብሔር ባዕሉ ዝመደቦን ዝሓሰቦን ስለዝኾነ ከምቲ ብነቢያት ትንቢት ዝንገር ዝነበረ በሐዋርያት እውን ዝተነግረና ዝተሰብከልና እቲ ቃሉ እንድሕር ዳኣ ንፍጽም ኮይና ከምቲ ኢየሱስ ክርስቶስ ንሰማይ ዝዓረገ ወይ ከዓ ዕርገት እናበልና ንጽውዖ ንሕና እውን ሓንሳእን ሓዋሮን ምስ ጌታ ክንነብር ዕርገትና እንጽበ ዘለና ምዃንና ጥርጥር የብሉን እቲ ኩሉ ነገር ዝተጽሓፈ ንዓና ንምግሳጽናን ንዓና ንምስትውዓልናን ንዓና ንምድሓናን እዩ ተባሂሉ ከም ዝተነግረ እቲ ኩሉ ናይ ጉዕዞ ህይወታት ኩሎም ንሕና ክነስተውዕለሉን ብኡ መሰረት እውን ድሕነትና ክንረጋግጽን ጎይታ መድኃኒ ዓለም ኢየሱስ ክርስቶስ ነዚ ኩሉ ክገብር ወሰነ ስለዝኾነ ሐዋርያ ቅዱስ ጳውሎስ ንሮማውያን ናብ ዝላኾ መልእኽቲ ንክርስቶስ ኢየሱስ ዘማኸሮ ወይ ከዓ ዘነጋገሮ መን እዩ ከም ዝበሎ እቲ ፍቓዱ ሃፍቱ ክእለቱ ሓይሉ ብዙሕ ዝኾነ ጌታ ንሰማይ ክዓርግ እንከሎ ንዕኡ ስለዝደለዮም ንዕኡ ክዝንተወሉ ስለዝተደለየ ዘይኮነስ እቲ ብነቢያት ዝተነግረ ትንቢት ገሃድ ኮይኑ ኢየሱስ ክርስቶስ ባዕሉ ከም ዝገብሮን ብዘይካ ንሱ ከዓ ማንም ክህሉ ከም ዘይኽእልን እዩ ዘመላኽተና ነዚ እውን ኣብ ሉቃስ ወንጌል ኣብ ምዕራፍ 24 ካብ ፍቕዲ 33 ጀሚሩ ዘስተምህረና ነገር ኢየሱስ ክርስቶስ ከም ዝተንሰአና በሉ ዝዛረቡ ዝነበሩ ኣብ ከባቢ ኤማሁስ ዝነብሩ ኢየሱስ ግን ኣብ መንጎኦም ሕወስ ሲሉ አንቱም መጽሐፍትን ነቢያትን መምህራንን ንምርዳእ ዝዘንጋዕኹም ደካማታት ካብ ሙሴ ጀሚሩ ስለናተይ ደይነበረን ስለዚ እቲ ዝኾነ ኩሉ ብመጽሐፍ ቅዱስ ክትርድዎ ነይርኩም ክብል እውን እቲ ብሕርሙማቱ ተንሲኡ እዩ ተላዒሉ እዩ ዝብል ንእስራኤላውያን ዘድንቆም ዝነበረ ነገር ብመጽሐፍ ቅዱስን ብነቢያትን ዘይምርድኦም ድኽመት ምዃኑ ወቂሱ ግን ከዓ እቲ ናይ ነቢያት ትንቢት ንሱ ባዕሉ ክገብሮ ከም ምዃኑን ከም ዝገበሮን ብኡ ምኽንያት እውን መከራ መስቀል ከም ዝተቐበለን ኣብ ሳልሳይ መዓልቲ እውን ከም ዝተንስአን ብነቢያት ዝተነግረ ህያው ቃል እዩ ስለዚ ነዚ ምስትውዓል የድልየኩም ክብል ኣብ ሉቃስ ወንጌል ምዕራፍ 24 ግሩም ብዝኾነ ረዲእዎም ይብለና ስለዝኾነ እውን ዕርገት ክንብል እንከለና እምበኣር እጹብ ድንቅ ብዝኾነ ንሕና እውን ንኢየሱስ ክርስቶስ እንቕበለሉ መዓልቲ ከም ዘሎ ምስኡ እውን ንሰማይ ከም እንንጠቕ ንሓንሳ ንሓዋር እውን ንዘላለም ዓለም ምስ ጌታ ከም እንነብር እቲ ቅዱስ ቃል ዘስተምሃረና እዩ ስለዝኾነ እቲ ንሕና ክንገብሮ ዝግበአናን ዕርገትና ህያውን እውንን ክኸውን ዘድልየናን ነገር እንተሃለወ ንሕና ናይ እግዚአብሔር ሰብ ኮይና ህያውነቱ ክንረጋገጽ ምስ ንኽእልን ጥራሕን እዩ ስለዝኾነ ኣብዚ እዋን እዚ ከምቲ ንጎይታና መድሓኒና ኢየሱስ ክርስቶስ ብቕንዓቶም
ከምኡውን ብምድራዊ ድልየቶም ርዮም ንጌታ ክሰቕልዎ ዝወሰኑ ኣብዚ ዘመን እዚ እውን ናይ እግዚአብሔር ቃል ብምዝንጋዕ ረሰስዕና ክፍኣት ዝመንጨወሉ ዘመን ስለ ዘለና ካብዚ ናይ መፈንጥራዚ ክንወፅእ እንኽእለሉ ምድላይ ግን ግድ ይብለና እንተዘይኮይኑ ትንሳኤና ንኸንቱ ኸይኸውን ዕርገትና እውን ንፍርዲ ኸይኸውን ጥርጥር ክህልወና ኣለዎ ምኽንያቱ ናይ እግዚአብሔር ቃል ሕያው ስለ ዝኾነ ዝተኸበርክንን ዝተኸበርኩምን ናይ እግዚአብሔር ቤተሰብ ኣብ ሉቃስ ወንጌል ኣብ ምዕራፍ 21 ካብ ፍቕዲ 34 ክንገብሮ ዘይግበአና ናይ እግዚአብሔር ቃል ዝመኽረና ከምዚ ይብል እታ መዓልቲ እቲኣ በሃንደበት ከይትመፀኩምሲ ብስስዕን ብስኽራንን በሓልዮት ናብራን ልብኹም ከይኸብድ ንነብስኹም ተጠንቀቑ ከመይ እታ መዓልቲ እቲኣ ኣብ ኩላ ገጽ ምድሪ ንዝነብሩ ዘበሉ ከም መፈንጥራ ክትበጽሖም እያ እምበርከስ ካፍቲ ኩሉ ክኸውን ዘለዎ ነገራት ምእንቲ ክትመልቁም ኣብ ቅድሚ ወዲ ሰብ ደው ንምባል ምእንቲ ክትክእሉን ኩሉ ሳዕ ነቂሕኩም ጸልዩ ክብል እንሆ ሉቃስ ወንጌላዊ ምዕራፍ 21 የስተምህረና ስለዚ ክቡራንን ክቡራትን አርገ እግዚአብሔር በይባቤ እግዚአብሔር በምስጋና አረገ ደየበ ወፀ ተባሂሉ በነብይ ዳዊት ዝተነገረ ቃል ድሕረ ትንሣኤ 40 መዓልቲ ኣብዚ ምድሪ እዚ ብምምልላስ እንሆ 40 መዓልቲ ምስ በጽሐ ንሰማይ ዝዓረገላ መዓልቲ ሎማዓንቲ እያ ግን ከዓ ንሰማይ ዝዓረገ ሕያው እግዚአብሔር ከምኡውን እናረአናዮ ከም ዝመጽእ ቃሉ የስተምህረና ስለ ዘሎ ክንሪኦ ንበቅዐሉ ዓይኒ ክንድህስሶ ንኽእለሉ ኢድ ክንሰምዖ ንኽእለሉ እዝኒ ደኾን ክህልወና ይኸውን እግዚአብሔር ምሕረቱ ይወርደልና ባርከ ኣብዚ ዘለናዮ ዘመን ኣብ ነብሲ ወከፍ ቤተሰብ ጽልእን ቅርሕንትን ዘእቱ ክፉእ መንፈስ በጺሑ ማቴዎስ ወንጌል ከም ዝነገረና ምዕራፍ 24 ኣብቲ ዳሕረዋይ ዘመን ኣብ ነብሲ ወከፍ ፍጥረት ሰብ ጽልኢ ክዝሕተል እዩ ብሰንኪ ምዝሕታል ጽልኢ ምዝሕታል ፍቕሪ ጽልኢ ኣብ ነብሲ ወከፍ ሰብ ክዓስል እዩ ዝብል ቃል ተጻሒፉ ኣሎ እስኪ ናብ ሃገረይ ትግራይ ናብ ዓባይ ትግራይና ምልስ ኢልና እስኪ ንርአዮ በኢትዮጵያ እስኪ ንርአዮ ጳጳሳት አይንብሎም ካህናት አይንብሎም መነኮሳት አይንብሎም ኣብ ምንም ዘይጠቕሞም ዘይረብሕ ነገር ኣትዮም ብፖለቲካን ብምንቋርን ብምድራዊ ድልየትን ከምቲ ሉቃስ ወንጌላዊ ዝበሎ በሓልዮት ናብራን ብስስዕን ብስኽራንን ልብኹም ከይኸብድ ከይጸዓነኩም ተጠንቀቁ ተባሂሉ ከም ዝተነግረ ኣብታ ናይ መወዳእታ መፈንጥራ ግን እገሌ እምበር ብእገሌ እምበር ኮይኑ ኢልካ ምኽንያት እንበሉ ከም ዘየልቦ ጥርጥር የብሉን ኩሉ ሰብ ብሞት ከም ዝዕጾ መዋእሉ ከምቲ ቃሉ ሕያው ዝኾነ ጌታ ነዚ ዓለም እዚ ምስንባት ከም ዘለዎ ግዲ እዩ ስለዚ ኣብቲ ምስንባት ከምቲ ኢየሱስ ክርስቶስ ዓሪጉ ወፂኡ ዕልል ንብለሉ ዘለና ንሕና እውን ዕርገትና ብፍቕሪ ብጽድቂ ክኸውን እንድሕር ንደሊ ኮይና ኣብ ነብሲ ወከፍና ብንደልዮን ብዘይንደልዮን ብንፈልጦን ብዘይንፈልጦን ዝኣቱ ዘሎ ናይ ጽልእን ቅርሕንትን መንፈስ ክንርሕቕ ብስም ጎይታና መድሓኒና ኢየሱስ ክርስቶስ ሓደራ ክብል ይደሊ እንተዘይኮይኑ ዋጋ ነብሲ ዋጋ ቤተሰብነት እውን ዘኸፍል ስለ ዝኾነ ካብዚ ጽዩፍን ዘይግቡእን ናይ ክርስቶስ ናይ እግዚአብሔር ዘይኮነን ጽልእን ቅርሕንትን ብዘይጠቅም ንርበሐሉ ኣይንርበሐሉ ብዝተፈላለየ ናይ ደቂ ሰባት ሽመትን ጥቕምን ተጸጊዕና ፍቕርና ኸይነዝሕትል እሞ ዕርገቱ
نعنا خيبصح خيترف ጥንቃቄ يدلينا كورانن كبراتن እግዚአብሔር ቤተሰብ አብ አውሮፓን መላ ዓለምን አብ ቅድስት ትግራይን እትነብራን ኩልኻትኩም ዘመኑ ከቢድ እዩ ናይ አምልኾ ምልክት ዘለዎም ግን ከዓ ኃይሉ ዝኸሓዱ ዝበዝሑላ ዘመን እያ ንሕና ከብኸመይ ክንቀውም ኣለና ከመይ ዝዓይነቶም ክርስቲያን ክንከውን ኣለና ዝብል ግን ሕጅውን بفقرن بمستوعالن بحياونتن لبناون سفر بمبال نግዚአብሔር ዝበቅዕ ልቡና خلونا اتوانان وسانن كخون الله وخبلي دلي استبارخ استقدس برهان ارغتو خلتشحن 17 ዓመተ ምህረት ይግበረልና ጸበባን መከራን ትግራይ ይቀንጥጠልና ሰላም ንቀርና አፍሪካ ያዓድለና አብዘዘለና ይኸዓ ካብ ስስዕን ስኽራንን ሓልዮት ናብራን ዝደንዘዘ መንፈስ ወፂና ንክርስቶስ ዝመስልን ክርስቶሳዊ ዝኾነን እምነት ክልወና እግዚአብሔር ኃይሉ ያዓድለና ክብል ይደሊ ዝተባረኸ ዝተቀደሰ ብርሃነ እርገት 2017 ዓመተ ምህረት ቀሲስ አብርሃምዬ እግዚአብሔር ይባረክኩም ከምዚና ዓመታ ከዓ ምስራህዋን ሰላምን ትግራይና ምስራህዋን ሰላምን ቀርና አፍሪካና بسلام يبصحنا آمين